ብዙሓት ሰባት ብዛዕባ ፎሬክስ ስላተሓቱኒ እዛ ቪድዮ እዚኣ ዝገብራ ዘለኹ ንዓኹም መልሲ ንምሃብ እያ። ብዙሓት ሰባት እዮም ኮመንት ዝፅሕፉለይ፣ ብዙሓት ሰባት እውን ብቴክስት እውን ሓቱኒ እዮም። ብዙሓት እውን ምሳና ዝምሃሩ ሰባት ኣለዉ። ገለገለ ሰባት ግን ጀሚሮም የቋርፅዎ። ዋይ እንድሕር ኢልና ከዓ ኤክስፔክቴሽኖም ሃይ ኮይኑ ስለ ዝፀንሐ ወይ ከዓ ካልእ ዝተጋገየ ርድኢት ሒዞም ስለ ዝመፁ፣ ኣብኡ ምስ መፁ ከዓ ከምዚ ዝፀንሖም፣ ከምዚ ዝሓሰብዎ ስለ ዘይፀንሖም ቀልጢፎም ተስፋ ይቆርፁ፣ ቀልጢፎም የቋርፅዎ። ስለዚ ቅድሚ ምጅማርኩም እዚ ነገራት እዚ ክትፈልጥዎ ኣለኩም ኢለ ስለ ዝሓሰብኩ እዛ ቪድዮ እዚኣ ዝገብራ ዘለኹ። ኦኬ፣ ብሓፈሽኡ ፎሬክስ ሓደ ካብቲ ብኦንላይን ኣታዊ ንገብረሉ ሓደ ቢዝነስ እዩ። ፎሬክስ ማለት ከዓ ፎሬን ኤክስቼንጅ ማለት እዩ። ሓደ ካረንሲ ናብ ሓደ ካረንሲ እንዳገዛእና እንዳሸጥና ኣታዊ ንገብረሉ እዩ። ግን ከዓ ኦንላይን እዩ። ምስ ወላ ሓደ ምስ ሰባት ንራኸቦ ወይ ከዓ ምስ ካልኦት ንገብሮ ትራንዛክሽን የለን። ኦንላይን ኢንተርነትን ሞባይልና ወይ ከዓ ኮምፒውተር ብምጥቃም ንገብሮ ነገር እዩ። ኦኬ፣ ሶ ክጅምሩ ተኾንኩም ግን ገለገለ ሰባት ኣብ ላይክ ጅምር ኣቢሎም ኣብ ውሽጢ ወርሒ፣ ኣብ ውሽጢ 2 ወርሒ ሃፍታማት ክኾኑ ኢሎም ኤክስፔክት ገይሮም ዝመፁ ሰባት ኣለዉ፣ which is wrong። ከምኡ ዝበሃል ነገር የለን። ምፅእ ኢልካ ኣብ ውሽጢ ወርሒ፣ ኣብ ውሽጢ 2 ወርሒ ሃፍታም ክትኮነሉ ትኽእል ቢዝነስ ከምኡ ዝበሃል ነገር የለን። ከምኡ ተዝህሉ ነይሩ ኩሉ ሰብ ምትጠቀመሉ ነይሩ፣ ኩሉ ሰብ ሃፍታም ምኾነ ነይሩ፣ ዝሽገር እውን ኣይምሃለዎን ነይሩ። ግን ከምኡ ኣይኮነን። ኣብዚ ምድሪ እቲ ዝዓበየ ወይ ከዓ እቲ ብሉፅ ነገር ዝበሃል ኩሉ ዋጋ ይሓትት እዩ፣ ግዜ ይሓትት እዩ፣ ክሰርሓሉ ኣለካ። እቶም ካልኦት ሰባት ከዓ ነዚ ነገር እዚ ክገብርዎ ድሌት ስለ ዘይብሎም ወይ ከዓ ዓቕሚ ብቕዓት ስለ ዘይብሎም እዮም ከዓ ኣብ ዘለዎ ዝተርፉ። እቶም ፅዒሮም ዋጋ ከፊሎም ግዜኦም ሰዊኦም ነቲ ነገር ዝተምሃርዎ ወይ ከዓ ዝደኸሙሉ ከዓ ኣብቲ ዓወት እቲ ይበፅሑ ማለት እዩ። ኦኬ፣ ስለዚ ፎሬክስ ክትጅምሩ እንድሕር ትደልዩ ኮንኩም መጀመርያ ግዜ ክትህብዎ ክትክእሉ ኣለኩም። ጀስት ኢማጂን ልክዕ ከም ካልኦት ፕሮፌሽን ማለት እዩ። ዶክተር ንክትኮኑ፣ ኢንጂነር ንክትኮኑ፣ ካልእ ዝተፈላለየ ፕሮፌሽን ኣሎ። ልክዕ ከምቲ ካልእ ፕሮፌሽን ግዜ ዝደሊ 3፣ 4፣ 5 ዓመት ዲግሪ፣ ዲፕሎም ወይ ከዓ ማስተሬት፣ ዶክትሬት ዝሓትት ናይ ፎሬክስ ቢዝነስ ከዓ ከምኡ ዓይነት ፃዕሪ ወይ ከዓ ግዜ ይሓትት እዩ፣ ፍልጠት ይሓትት እዩ። ዳትስ ዋይ ኢና ከዓ ንሕና ኤዱኬሽን ትምህርቲ ንህብ። ግን ዝበዝሐ ሰብ ነቲ ኤዱኬሽን ዓቕሊ ገይሩ ክመሃሮ እውን ፍቓደኛ ኣይኮነን። ሕጂ መፅያ ዘላ ልምድቲ ነገር ከዓ "ኦ፣ ዳትስ ስካም እዩ፣ ስካም እዩ" እንዳበሉ ሽዑ ይኸዱ ማለት እዩ። ዋይ? ምክንያቱ ግዜ ክህብዎ ስለ ዘይከኣሉ፣ ግዜ ሂቦም ኣብቲ ዝድለ ክበፅሑ ስለ ዘይከኣሉ፣ ፅቡቕ ስምዒት ኣይስምዖም። ነብሶም ክወቕሱ ስለ ዘይደልዩ ከዓ ነቲ ነገር እቲ ክወቕሱ ይቐሎም። ኣብዚ ሕጂ እዋን እሞ ከዓ ዳርጋ ፋሽን እዩ ኮይኑ ስካም ዝብል ነገር። ሓደ ነገር ክነግረኩም፣ እቶም ዘይዕዉታት ሰባት ንዝረኣይዎ ኩሉ ስካም ኢሎም እዮም ዝፈርድዎ። እቶም ዕዉታት ሰባት ግን ነቲ ዝረኣይዎ ኦፖርቹኒቲ ስለ ዝጥቀሙሉ እዮም ኣብቲ ቦታ ዝበፅሑ። ስለዚ ቀዲምኩም እዚ ስካም እዩ፣ እዚ ኣይኮን ክትጥንቀቑ የድልየኩም እዩ። I know that። ግን ቀዲምኩም ቅድሚ ምፍራድኩም ብጥልቀት ረኣይዎ እቲ ነገርቲ፣ ምክንያቱ ብዙሕ ኦፖርቹኒቲታት የምልጠኩም ከይህሉ። ኦኬ፣ ስለዚ ናይ ፎሬክስ ማርኬት ሲምፕል ስለ ዝኾነ፣ ሲምፕል ክብለኩም ከለኹ ኢዚ ማለት ኣይኮነን፣ ግን just a press of button፣ ክሊክ ጌርካ ክትገዝእ፣ ክሊክ ጌርካ ክሸይጥ ስለ ትኽእል ዝኾነ ሰብ ክጅምሮ ቀሊል እዩ። ላይክ ዶክተር ከይኮነ ዝኾነ ሰብ ሰርጀሪ ክገብር ኣይክእልን እዩ፣ ምክንያቱ ናይ ሰብ ህይወት ስለ ዘጥፍእ። እዚ ግን ተኸሰርካ ገንዘብ ስለ ተኸስር ዝኾነ ሰብ ዲፖዚት ገይሩ ባይ ሴል ኢሉ ከዓ ገንዘቡ ኣብ ውሽጢ ሰከንድ ሉዝ ክገብር ይኽእል እዩ። ኣጋጣሚ ኮይኑ ከዓ ዊን ክገብር ይኽእል እዩ። ዳትስ ዋይ ዝበዝሑ ሰባት ክመሃርዎ ገለ ግዜ ዘይህብዎ። ግን ከምኡ ኣይኮነን ክኸውን ዘለዎ። ኣብ ናይ ፎሬክስ ማርኬት ዕዉታት ድሕር ክትኮኑ ደሊኹም ግዜ ክትህብዎ ኣለኩም፣ ክትመሃርዎ ኣለኩም፣ ዓቕልን ትዕግስትን ጌርኩም ከዓ ነቲ ፕሮሰስ ክትሓልፍዎ ኣለኩም። ሓንሳብ ንዑ ምስ ሓለፍኩሞ ግን እመኑኒ፣ I know ሰባት ኣብ ውሽጢ ሰዓት፣ ኣብ ውሽጢ 2 ሰዓት ሓደ ሰብ ኣብ ዓመት ከእትዎ ዘይክእል ኣታዊ ዝገብሩ ኣብ ውሽጢ ሰዓት። ከምኡ ክበፅሑ ግን 2 ዓመት፣ ዓመት፣ 2 ዓመት፣ 3 ዓመት ዝኸውን ፅዒሮምሉ እዮም። ሓንሳብ እቲ ስኪል ኦን ምስ ገበርካያ፣ እቲ ክእለት ሓንሳብ ምስ ወነንካያ ከዓ ዝኾነ ዝወስደልካ ሰብ የለን። ክሳዕ ዘለኻ ከዓ ብኡ ፕሮፊተብል እናኾንካ ክትቅፅል ትኽእል ኢኻ። ግን ናብቲ ነገር ንክትበፅሕ ግዜ የድልዮ እዩ። ዳትስ ዋይ ናይ ኤዱኬሽን ትምህርቲ ስልጠና ኣዳሊና ዘለና። ስለዚ እንድሕር ፎሬክስ ክትመሃሩ ክትፈልጡ ብኡ ከዓ ኣታዊ ክትገብሩ እንድሕር ደሊኹም ሓደ ክትፈልጥዎ ዘለኩም ነገር መጀመርያ ፍልጠት የድልየኩም እዩ። ድሕሪ ምሳና ክትመሃሩ ትደልዩ ኮንኩም ናይ ዋትሳፕ ሊንክ ኣብ ታሕቲ ወይ ከዓ ናይ ዋትሳፕ ናምበር ክገድፈልኩም እየ፣ ብኡ ኮንታክት ግበሩኒ። ግን ኣቐዲምኩም ኤክስፔክት ትገብርዎ ዘለኩም ግዜ ክትህብዎ ኣለኩም። ቀስ ኢልኩም ክትመሃርዎ ክትፈልጥዎ ኣለኩም። ደሓር ኣብቲ ትደልይዎ ደረጃ ከዓ ክትበፅሑ ትኽእሉ ኢኹም። ንሕና እውን ትምህርቲ ጥራይ ኣይኮናን ኣዳሊና ኣለና። ጎኒ ጎኒ እንዳተምሃርኩም ትሬድ እንዳገበርኩም ኣታዊ ምእንቲ ክትገብሩ ክንሕግዘኩም ኢና። ግን ነቲ ፕሮሰስ ንክትከድዎ ዓቕሊ የድልዮ እዩ፣ ግዜ እውን የድልዮ እዩ። ኣብ ቀፃሊ ንራኸበና።